ሰላም፣ ከመይ ኣለኹም? ኣብ ውሽጢ ሃገርና ወፃኢ ትርከቡ ክቡራት ተዓዘብትና ከመይ ትኾኑ? እምበኣርከስ ሎሚ ብሓደ መደብ ተራኺብና ኣለና። እዚ መደብ እዚ ሓደ ብሕማም ካንሰር ኣብ ሕክምና ዝእለ ዘሎ ሓውና ሓገዝ ንምግባር እዩ። ኣቤል ርእሶም ኣቺቢ ይበሃል። እዚ ሓውና እዚ ብሕማም ካንሰር ኣብ ሕክምና እዩ ዝእለ ዘሎ። ሎሚ ንሕና ኣርቲስት ብቐረባ እውን ኣብ ከባቢና ዝረኸብናዮም ኣርቲስት ጌርና ብዛ ንእሽተይ ዓቕምና ክንሕግዝ ተዳሊና ኣለና። ኩልኹም ክቡራት ተዓዘብትና ኣብ ውሽጢ ሃገርና ወፃእን ትርከቡ እውን ንሓገዝ ሓውና ኣቤል ከም ኤርትራዊ ጥራይ ዘይኮነ ከም ሰብ መጠን እውን ክንሕግዞ ስለ ዘለና ነፍሲ ወከፍ ሰብ ኣብዚ ሓገዝ እዚ ሓሓንቲ ቅርሺ እንተወፍዩ ንዓና ቀሊል እዩ፣ ንዕኡ ግን ዓቢ ሓገዝ እዩ እሞ ኣብ ትሕቲ ፈጣሪ ምሕረቱ ከውርደሉ እንዳለመና ነፍሲ ወከፍና ክንሕግዞ ብትሕትና ንሓትት። እምበኣርከስ ናብዚ ተዳልዩ ዘሎ መደብ ከስግረኩም እየ። ቅድሚኡ ግን ጆኒ። ሕራይ ከምቲ ፉርቲ ዝበለቶ እዩ፣ ከምዚ እንዲ ካልቸር ናትና እዩ እቲ ምትሕግጋዝ። ከምዚ ብዘይ ደወል ክእከብ ዝኽእል ህዝቢ ተሎ ኤርትራዊ ጥራይ። ወላ ብዙሓት ሃገራት ክህልዋ ክእላ እየን። ሓደ ከዓ ካብቶም ብቐዳምነት ኣብቲ ዝለዓለ ደረጃ ክፅዋዕ ዝኽእል እንዲ ሕሉፍ ታሪክ እውን ኣለና። ብዓብዩ እቲ ኢንተርቪው ክገብር ፈቃደኛ ኮይኑ ዘሎ እውን ሶሪ፣ ሃፍቶም ተወልደ ሃፋ እውን ከምኡ እቲ ብምሉእ ኣታዊስ በቃ ንዕኡ ይኹን ኢሉ እዩ ዘሎ። ከምዚ ሕጂ ምዝኽኻር ከማን ኣየድልዮን እዩ ንኤርትራዊ፣ ጃስት ክሰምዕ ጥራይ ስለ ዘለዎ ኢና ንዛረብ ዘለና፣ ንኸምኡ ኢና ተኣኪብና ዘለና። ዓቢ ነገር ኣይኮነን ንሕና ንገብሮ ዘለና፣ ብጣዕሚ ንእሽተይ እዩ። እቲ ዓቢ ነገር ክገብር ትኽእል ዓቕሚ ሰብ እቲ ደገ ዘሎ እዩ። እሱ ብዙሕ ሓገዛት ተገይሩሉ፣ ኖት ቅርሺ ዓቕሙ ጥራይ ወላ 50 ሳንቲም ትኹን ክንደይ ኤርትራዊ ኣሎ ኢልና ኢና ንሓስብ ኣብ ደገ። እንታይ ተሂብዎ እንታይ ክኸውን ይኽእል? እቲ ሓገዝ ዘሎ ናምበርስ ኣብዚ ታሕቲ ክፀሓፈልኩም እዩ። ኣበይ ዓዲ ንመን ክስደዶ ኣለዎ እቲ ገንዘብ ኣብዚ ስክሪን ተፃሒፉ ዘሎ ናምበርስ ደደዊልኩም እቲ ክትገብርዎ ትኽእሉ ዓዓቕምኩም ክትገብርዎ ትኽእሉ ኢኹም። ይቐኒየልና። እምበኣርከስ ክቡራት ተዓዘብትና ኣቤል ኣብ ብሕማም ምኽንያት ኣብ ሕክምና ዝእለየሉ ዘሎ 100,000 ዶላር እዩ ተኣዚዙ ዘሎ። እዚ ገንዘብ እዚ ካበይ ይምፃእ? 1.7 ሚልዮን ማለት እዩ። ስለዚ በዛ ንእሽተይ ዓቕምና ኩላትና ክንሕግዞ እንዳተላበና ማለት እዩ። ምሕረት ከውርደሉ ደጋጊመ ዝላቦ ኣብ ትሕቲ ፈጣሪ እዩ እቲ ነዋፅኦ ዘለና። ምሕረቱ ድማ ፈጣሪ የውርደሉ። እምበኣርከስ ናብዚ ተዳልዩ ዘሎ መደብ ከብለኩም እየ። ናይ ሎሚ መደብና ምስ ስነ ጥበበኛ ሃብቶም ተወልደ ሃፋ ዝካየድ ዕላል ክህልወና እዩ። ኣብ መንጎ መንጎ እዚ ዕላልና እውን ብሙዚቀኛታት ተሰንዩ ደረፍቲ ክህልውና እዮም። በዚ ኣጋጣሚ እዚ እውን ኣብዚ መድረኽ ምሳና ተረኺቦም ዘለዉ ስነ ጥበበኛታት ከምኡ እውን ስድራ ቤት ኣቤል እውን ኣብዚ ብኣካል ምሳና ተረኺቦም ኣለዉ። ሕራይ ክቡራት ተዓዘብትና፣ ቅድሚ መደብና ምጅማርና ምስ ሃርሚል ባንድ ከላለየኩም እየ። በዚ ጎኒ ዘሎ ሳክስ ሒዝልና ዘሎ ቴድሮስ ሱልጣን ከምኡ እውን ሴም ክፍለ ሳክስ ሒዞምልና ዘለዉ። ጊታር ሒዝልና ዘሎ ቤዝ ጊታር ዮናታን ዓንዳይ፣ ሊድ ጊታር ዳንኤል ፊሽ፣ ድራም ሰት ወይ ድራመር ኑፍታሌም ዮናስ፣ ኪቦርድ ሳይሞን ጌሹ ከምኡ እውን ሴም ኣፈወርቂ ብምዃን እዮም ነዚ መደብና ክመርሑልና። ንኹሎም ዕድሜና ኣኽቢርኩም ብምምጻእኩም ናብዚ መደብ እውን ብጣዕሚ ከመስግነኩም ዝደሊ። የቐንየልና። ክቡራት ተዓዘብትና፣ ደጊመ ሕጂ እውን ናብቲ ስዒቡ ዘሎ መደብ ዕላል ምስ ሃብቶም ተወልደ ሃፋ ዕላልና ክንጅምር ኢና። ብሩኽ ምክትታል ይግበረልኩም። ሽኮሪና፣ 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 ሽኮሪና። እዛ ዘይእድብቲ ትብልዋ ንጹህ ስማ ዝረሓቑ ፈትያ ኣይኮነትን ንሳስ ትብል ንደገ ደገ። ኣነ ናጋገያ፣ ኣነ ናጋገያ። ችርስ ንሕውነት፣ ችርስ ንዕርክነት፣ ችርስ ንፍቕሪ፣ ችርስ ንዕምሪ፣ ችርስ ንዓወት፣ ችርስ ሎሚ ምሸት። ከይዳ እዛ ዑፍ በረረት በሪራ፣ ከይዳ ናብ ኣድማሳ ነፈረት ነፊራ፣ ከርክባ የበሉ ከርክባ ከርክባ፣ ነፊረ ክመልሳ ነፊረ ክመልሳ። ሓራይ ክቡራት ተዓዘብትና፣ ከምዚ ኣቐድም ኣቢልና ዝሓበርናዮ፣ ዕላልና ምስ ስነ ጥበበኛ ሃብቶም ተወልደ ሃፋ ኢና ዕላልና ክነካይድ። ሃፋ፣ እንቋዕ ብደሓን መጻኻ። እንቋዕ ደሓን ጸናሕኪ። ከመይ ኩሉ ስራሕ? ሰናይ፣ እግዚኣብሔር ይመስገን። ህይወት ሰላም ድዩ? ሰላም እዩ። እሞ እዚ መደብና እኮ ንጽቡቅ ጌርካ ትፈልጦ ኢኻ። ንሓገዝ ሓውና ኣቤል ርእሶም ኣቺቢ ኢልና ዘዳለናዮ መደብ እዩ። ሃፋ፣ ኣብዚ መደብ እዚ ብዓቕምኻ ምትሕብባርካ ክትሕግዝ ኢልካ ምስ ተሓተትካ፣ ሙሉእ ዓቕሚ ወይ ሙሉእ ናይዚ ኢንተርቪው ኣታዊ ብሙሉኡ ናብኡ እየ ከወፍዮ ኢልካና። መጀመርያ ስለቲ ምትሕብባርካ ከይመስገንኩኻ ክሓልፍ ኣይደልን እየ። እስከ ሃፋ ሓወይ፣ ትርጉም ሓልዮትን ምትሕግጋዝን ኤርትራዊ ባህሊ ከመይ ምገለጽካዮ ከም ሃፋ? ቀዳመይቲ ሕቶ ጌርኩማ እዚኣ ብኣርቲ ብገለ ተዳልየ ግዲ ጸኒሐ ኮይነሲ። ናትና ቅያር። እቲ ጽቡቕ ነገሩ እንታይ እዩ? ከምዚ ዋላ ኣብዚ ሕብረተሰብ እዚ ዓቢኻ ኣይኮንካን፣ ካብ ካልእ ሕብረተሰብ መጺኻ ኣብዚ እንድሕር ኣቲኻ፣ እቲ ናይ ምሕላይ፣ ሕልና ናይ ምህላው ባህሪ ከተጠሪ ዘገድድ ካልቸር እዩ ዘለና። ዋሲ ኣብ ከምኡ ጸቕጢ ዘለዎ፣ ኣብ ከምኡ ሞር ኢንተረስት ዝኾነ ሕብረተሰብ እዩ ዘለና። ሕጂ እዚ ነገር እዚ ኸኣ ምናልባት ኣነ እቲ ንእሽተይ ናይ ሽም ነገር ገለ ስለ ዘሎ ኣብ ሜድያ ወጽየ ገለ ስለ ዝዛረበሉ ዘለኹ ብምሕጋዝ ገለ እምበር ካብኡ ንላዕሊ ብምሉእ እቲ ህዝቢ እውን ኣብ ከምኡ ዝነጥፍ ገለ እዩ። ሕጂ ቀሊል ባህሊ ኣይኮነን። ጎኒ ጎኒ እውን እቲ ናይ ኣርቲ ስራሕ እውን ንኸምኡ ነገር ንኸዕቢ ነቲ ናይቲ ሕብረተሰብ ዝበለጹ ዝበሃሉ ክብርታት ዓቂቡ ንክኸይድ እዩ ዝሰርሕ። እሱ እንተዘይህሉ ኸኣ ብርግጽ ከምዚ ኢልና እዛ ሕጂ ረኺብናዮ ዘለና ዕድል ኣይምረኸብናን። እቲ ናይ ምትሕልላይ መንፈስ፣ እቲ ብሕልና ናይ ምጉዓዝ ድሌት ማለት እዩ። ክንራኸብ፣ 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 ክንራኸብ ኢና። ክንራኸብ ወይ ዘይበሊ ፍቕሪ ኣሎ መንጎና። ንመጀመርያ ንሃፋ ዕድመን ጥዕናን ሃብካ እየ ዝብሎ። ምኽንያቱ ኣብዚ እዋን እዚ፣ ኣብ ሰዓት እዚ ነፍሲ ወከፍ ሰብ ኣብ ከመይ ኩነታት ኣሎ ንነብሱስ ይርድኦ እዩ። ዝኾነ ይኹን ሰብ፣ ምኽንያቱ ሲ ናብራ ይውጥጠካ፣ ህይወት ይውጥጠካ፣ ዘሎ ነገራት ካብ ዝሓለፍናዮ እዚ ዓመት እዚ ብምሉኡ እቲ ናይ ህይወት ነገራት ሲ ኩሉ ነፍሲ ወከፍ ሰብ ይፈልጦ እዩ። ሕጂ ነብስኻ ወጺዕኻ፣ መጀመርያ ሰብሲ ነብሱ እዩ ዝፈቱ። ሃፋ ግን ከምቲ ዝበልኩኻ ቅድም፣ ቅድሚ ነብሱ ንሰብ ስለ ዝፈቱ እዩ ዝገይሮ። እዚ ወዲ እዚ ኸኣ ብጣዕሚ ንእሽተይ ወዲ እዩ፣ ወዲ 21 ዓመት ቻንስ ማለት እዩ። ክሕገዝ ዘለዎ እዩ። ናይ ልቦና ሓሳባት እዩ ማለት እዩ። እዚ ሓሳባት እዚ ዝሓስቦስ ለባም ጥራሕ እዩ ዝሓስቦ፣ ሓደ ጥበባዊ ዝሓስቦ ነገር እዩ። ካብ ሃፋ ኸኣ ትጽበዮ ነገር ስለ ዝኾነ ሃፋ ከምዚ ምግባሩስ ምሻ፣ በቲ ሓደ ወገን መሊሱ ዘሐጉሰኒ ነገር እዩ፣ በቲ ሓደ ወገን ከኣ ከም ሰብ ዝሕድሰኒ ነገር ኣይኮነን። ኣብ ኖርማል ጉዕዞ፣ ኣብቲ ነዊሕ እዋን ጉዕዞ ዝኸድናሉ ምስ ሃፋስ ዝረኣኹዎ ነጥብታት እዩ። ስለዚ እዚ ወዲ እዚ ምሕረት የውርደሉ። ነፍሲ ወከፍ ሰብ እውን ብዓቕሙ ክገብሮ ዝኽእል ነገራት ክገብረሉ ክኽእል ኣለዎ። ሓውና እዩ። ናይ ምትሕግጋዝ ባህሪ ስለ ዘለና ንሕና ኩልና ሰባት ምዃንና ስለ ዘይተርፍ፣ ጽባሕ ሕማም ኣሎ፣ ሞት ኣሎ፣ ካልእ ነገር ስለ ዘሎ ከለና እቲ ጽቡቕ ምግባር ከም በዓል ሃፋ ዝገብሮ ዘለዉ ነገራት ኣበርክቶ ክንገብር ወይ ልቦና ከኣ ክዕደለና ተስፋ እገብር ማለት እዩ። ኦኬ፣ ከምቲ ድበልካዮ እዩ፣ እቲ ናትና ካልቸር ካብኡ ተበጊሱ እዩ፣ ወላ እቲ ናትና ስነ ጥበባዊ ዕዮ ኣብኡ ተኪሩ እዩ ብዙሕ ግዜ ዝሰርሕ። እዚ እውን ፈለማይ ኣይኮንካን ከኣ፣ ኣብ ከምዚ ኣብ ዝኾነ ሓዘን ናይ ኣርቲስት ክህሉ ከሎ ብግጥሚ፣ ምሽ ብጉልበት፣ ብገለ ብዙሕ ነገራት ትገብሮ ነገር ኣለካ። ኣቐድም ኣቢልካ ብስነ ጥበብ እየ ተዳልየ እሞ፣ እቲ ሕቶ ቀዳማይ ክኸውን ኣይነበሮን ኢልካ እሞ፣ ናብቲ ደምጸና ጉዳይ ክንኣቱ። ኦኬ። ሞር ኦፍ ንስኻ ትሰርሐሉ ዓውዲ ኣብ ግጥሚ፣ ወላ ኣብ ዳይሬክቲንግ፣ ወላ ኣብ ድርሰት እውን ገለ ጽሑፋት ከም ዘለካ ገለ ንፈልጥ እንተኾንና፣ እቲ እስኻ ኣዚኻ ትነጥፈሉ ዓውዲ ግን ግጥሚ እዩ። ምሽ ብጉልበት፣ ብሓይልኻ ገለ ትሰርሐሉ ገለ ግጥሚ ኮይኑ ይስምዐኒ። ግጥሚ ከኣ ንጉስ ስነ ጥበብ እዩ ዝበሃል። በዚ ርድኢት እዚ ከኣ ገጠምቲ ነጋውስ ስነ ጥበብ እዮም። ሕጂ ንገጠምቲ ከመይ ኢኻ ትገልጾም? ከምዚ ዝበልካዮ ጆን፣ እንታይ ድዩ ግጥሚ እቲ ኣብቲ ዋላ ሊትሬቸር ገለ ክትሪኦ ከለኻ እቲ ባክቦን ዓንዲ ሕቖ ገለ እዩ ዝበሃል። ሕጂ ነቲ ዓንዲ ሕቖ ዝቑሙ ከኣ እቶም ገጣሞ ገለ እዮም። ሕጂ ዓቕሚ ናይ ዓንዲ ሕቖ ከኣ ንሓደ ሰብ እቲ ቀዳማይ ስታንድ ዝገብር ነገር እዩ። ሶ ኣዕኑድ ሕብረተሰብ እዮም ማለት እዩ። ኣሕጺር ኣቢለ ክገልጾም፣ ገጠምቲ ማለት ኣዕኑድ ሕብረተሰብ እዮም። ካልኣይ ከኣ ፈጠርቲ እዮም። ፈጠርቲ፣ እቲ ድምጻዊ ድዩ ወይ እቲ ነቲ ናቶም መልእኽቲ ዘሕልፍ ከኣ መልኣኽ ክትብሎ ትኽእል ማለት እዩ። እዚ ናይ ዝርድኣኒ። ውሒድለይ ኣሎ። ኣውሒድልካ ምሽ? ድገሞ እንደሞ። ደሓር ድገሞ፣ እንዳጸናሕኩ ድገሞ። ሓን እንዳበልኩ፣ ሓን እንዳበልኩ እየ ክኸይድ። ቀዳማይ ማርሻ እዩ ደላ። ኦኬ፣ ፎርቴ እዩ። ሓራይ ሃፋ ሓወይ፣ ኣነ እኮ ክነግረካ እተን ኣቕሪበየን ዘለኹ ሕቶታት ናተይ ሓቂ ድዩ፣ ሓቂ ድዩ እናበልኩ እየ ክኸይድ። ምኽንያቱ ናይ ስነ ጥበብ ናብ ጆኒ ክገድፎ እየ። ሞር ኣብ ደገ ዝዕለል ዕላላት ወይ እውን ዝበሃል ክሓተካ እየ ዝበዝሕ እምበር ኣለና ኣጆኻ። ግን ብስነ ጥበብ ክጅምር እየ ሕጂ። ሃፋ ኣብ ህይወቱ ክበጽሖም ዝግብኦ ዓበይቲ ዕዮታትን ዓወታትን ኣይበጽሖምን ገለ ዝብሉ ብዙሓት ሰባት ረኺበ ኣለኹ። ሃፋ ከ በጺሕካዮ ዲኻ? ከመይ እዩ? ሓቂ ድዩ? እያ፣ ሕጂ ክገርመኪ፣ ሓቂ እዩ። ቀዳመይቲ መልሲ ሓቂ እዩ። እቲ ምኽንያት ናብኡ ደምጽኦ ከኣ ክዛረብ እንድሕር ኮይነ ማለት እዩ። ንባዕላ እንታይ መሲልኪ፣ ስለ ዝኣምነሉ ጥራይሲ፣ ኣብ ገለ ናይ ኢንተርቪው ወይ ኣብ ስክሪን ናይ ምርኣይ መደብ ክለዓል ከሎ ፍቓደኛ ኣይነበርኩን። ሕጂ ምናልባት ገሊኡ ሰብ ብጌጋ ክርድኦ ይኽእል ነቲ ከምኡ ምእባይካ ገለ። ግን ካብቶም ኣነ ገይረዮም ዝበሃሉሲ እቶም ብሕጂ ክሰርሖም ዘለኒ ይበዝሑ፣ ክገብሮም ዝግብኡኒ ከኣ ዝነበሩ ይበዝሑ። ብዙሕ ምኽንያታት ኣለዎ። እቲ ክሳብ እቲ ደረጃሲ ክሳብ ሕጂ ኣብ ከምዚ ጠጠው ክብል ዝገበሮ ብዙሕ ምኽንያታት ኣለዎ። ሕጂ እንድሕር እሱ እንድሕር ፈቲሽክዮ ኣሎ ኮንኪ ምስ ከባቢና ገለ እንዳዓለልኪ ንዑ ኣብኡታት ክንምልሶ ንኽእል ኢና። ሓቂ ድዩ ትብልኒ ከምዚ እዩ ወገለ እንዳበልና ክንከይድ ኢና። ግን ሓቂ እዩ፣ ብርግጽ እዩ። ከምቲ ክገብሮ ዝግብኣኒ ኣነ ኣይገበርኩን። ሓራይ ኣልግብ ኣቢለ ናይታ ሕቶ ከምዚ ጥንቆ ክትከውን ትኽእል እያ። ኣብ ስነ ጥበብ ክንደይ ዓመት ነጢፍካ ኣለኻ? ገርመካ እዩ። ሕጂ ካብ ትጅምር ክሊር ክገብራ እዛ መልስኻስ ኬፍ ሂባትኒ ኣላ። ሕጂ እቲ ሓሳብ ምብቋል እንድሕር ኮይኑ፣ ንእሽተይ ከለኹ ኣብ 95፣ 96 ገለ እዩ። ኣብ ስራሕ ዝወፈርካሉ? ስራሕ ዝወፈርኩሉ ከኣ ገጣማይ ክኸውን ገለ ኢለ ኣይኮንኩን ኣነ ከምኡ ገይረ። ኣጋጣሚታት ናይ ኣብዚ ከባቢ ገጀረት ገዛ ኣብ ዝነበርኩሉ ተስፋኣለም ኣረፋይነ ቆርጫጫዊ ነይሩ ገዝኡ። ንዕኡሲ ዓርኪ ነይራቶ፣ ነታ ዓርኩ ኣዲኣ ድማ ምስኡ ምህላዋሲ ኣይትፈቱን እያ ነይራ። ሕጂ እቲ ኮዝ ንዕኡ ምስኡ ክትህሉ ዘይደለየትሉ ምኽንያት ከኣ ሃፋዊ፣ ሕጂ ሶሪ፣ ከም ዝኸልፈካ ኖ፣ ኖ፣ ጽቡቕ። ክንመጾ ኢና። ብልክዕ እቲ ግዜ ቀዳመይቲ ግጥምኻ 2003 ወርሒ 4። Which means እንታይ ደርፊ ዝኾነትሉ ከኣ 2006። 14 ዓመት ንዛረብ ኣለና። ያ። ኣብ ውሽጢ 14 ዓመት እዚ ትብሎ ዘለኻ፣ እቲ ትደልዮ ደይ ምግባርካ ሕመቕካ ድዩ? ዋ፣ ማንም ሰብ ኣይስከሞን እዩ እዚ። ኦፍ ኮርስ፣ ከማሲ፣ ሕጂ ምናልባት እውን እኮ ሕጂ ሰሪሕካ ገለ ጽቡቕ እዚ ገለ ይብለኒ እዩ ሰብ። ኣብ ሰዓት 100 ኪሎ ሜተር ክጎይ ዝግብኣኒ፣ ኣብ ሰዓት ኣነ 15 እየ። እዚ ኸኣ ናይ ማንም ሰብ ዝስከሞ ጉዳይ ኣይኮነን። እዚ ናተይ ሕማቕ ጥራይ እዩ። ናተይ ጉዳይ እዩ፣ ናተይ ሕማቕ እዩ። ብድሆ ነይርኒ ትብሎ ኸ? እንታይ ዓይነት ብድሆ ስለ፣ እቲ ዓቢ ብድሆ ኢልካ ክትጠቕሶ ትደሊ እንታይ እዩ? ሕጂ ኣብዚ ግልጽ ኢልካ፣ ምኽንያቱ ንብዙሕ ካልእ ነገራት ክትንክፍ ዝኽእል ነገር ስለ ዘሎ፣ ኣብ ውልቃዊ ህይወተይ ኣለዉ ቻለንጅስ፣ እቲ ካልእ ግን ደሓን እዩ ማለት ሲ፣ ምስኡታት ክኸውን ይኽእል እዩ፣ ግን መመኽነይታ ኣይኮነን። ናተይ ሕማቕ እዩ እቲ ዝዓበየ ነገር። እሱሲ ከም ክስታይ ኣይኮነን፣ ግን ናተይ ሕማቕ እዩ። ሃፋ ሓወይ፣ ኣልገባ ኣቢለ ማለት እዩ፣ ካብታ ሕቶ ኣይወጻኹን። ኣይበጻሕክዎን ነቲ ዓወታተይ ገለ ኢልካ እሞ፣ ምኽንያት ዘይመብጽሒኻ እንታይ እዩ? ናብኣ ኢና ክንምለስ፣ 10 ግዜ ክንደጋግማ ኢና፣ ንሳ ሕማቐይ ጥራይ እዩ። ማለትሲ፣ ብዙሓት ጉዳያት ክውጥጡኻ ይኽእሉ እንድዮም። ኦፍ ኮርስ፣ ስለ ዝወጠጡ እዮም ከኣ ከምኡ ኮይነ እኮ፣ ይርድኣኒ እዩ። ግን ኣብ ከማኹም ዝዓይነቱ ሕብረተሰብ ዘሎ ሰብ ከኣሲ ንሽግር ፐነትሬት ዝገብር፣ ንሽግር ዝሓልፍ፣ ንሽግር ዝጻወር፣ ንዕኡ ጸይሩ ከኣ ናብ ዝለዓለ ደረጃ ዝበጽሕ ሕብረተሰብ እዩ ዘለኒ። ሕጂ ነቲ ሕብረተሰብ ዘይምምሳለይ እዩ ሕመቐይ። እዚ እዩ እቲ ኮዝ ማለት እዩ። እቲ ዕድመ፣ እቲ ግዜ እዩ ንዓይ ኣሰኪፍኒ። በርካ ዕድመ ቆልዓ እዩ፣ 14 ዓመት ኣብ ስነ ጥበብ ምንባርስ ሓደ ብርግጽ፣ ብርግጽ። ብኸምዚ ክጅምር ፉርቲ ትሕቶ ኣይተጸበኽዋን። ኤኒወይ፣ ፉርተይ ናባኺ። ጽቡቕ። ሓራይ፣ ጽቡቕ። እስከ ሃፋ ሓወይ፣ ካብ ጥበብ ከይወጻኹ ማለት እዩ። ከምዚ ንሪኦ ዘለና ስነ ጥበብ ሃገርና ብዩቲዩብ እዩ ዝኸይድ ዘሎ፣ ወይ እውን ብዩቲዩብ ኢና ንሰርሖ ዘለና። ጥቕምን ጉድኣትን ናይ ዩቲዩብ እንታይ ምበልካ ሃፋ? እቲ ጥቕሙ ንዓይ ከም ዝርድኣኒ ማለት እዩ። ኣነ ሕጂ እዚ ናይ ቅድም እዚ 2011 ገለ፣ ኣብ ቅድሚኡ ዘሎ ግዜታት ደርፊ ክስራሕ ከሎ፣ ወይ እቲ ናይ ኣርት ስራሕ ዝኾነ ድራማ ይኹን ገለ ክስራሕ ከሎ ኣብ ኤርትራ ጥራይ እዩ እቲ ክስታይ ድኸውን ነይሩ፣ ዝዕጾ ገለ። ኣስ ንደገ ክበጽሓሉ ዝኽእል መንገድታት ሲ ይሓጽር ወይ ይውሕድ፣ ኣይበጽሕን ማለት ግን ኣይኮነን። ሕጂ ግን በቲ ሜድያ፣ ናይ ሜድያ፣ ሶሻል ሜድያ ፓወር ገለ፣ በዚ ናይ ዩቲዩብ ጉዳያት ገለ፣ ንብምሉእ እቲ ተዓዛቢ ክትረኽቦ ትኽእል፣ እዚ እቲ ብልጭ እዩ። እቲ ኔጌቲቭ ማሲ፣ እቲ ሕማቕ ነገሩ ኢለ ዝሓስቦ ኸኣ፣ ሕጂ ሕጂ ኣለዉ ናትና ሓደሽቲ ማስ፣ ደስ ዝብሉኻ ኣርቲስት፣ ናቶም ሓይሊ ቀራቒሮም ገለ ገለ ናቶም ቻናላት ብምኽፋት፣ ነቲ ተዋሳኣይ ይኹን፣ ነቲ ገጣማይ ይኹን፣ ነቲ ደራፋይ ይኹን ተመዝማዚ ካብ ምዃን ዘድሕንዎ ሕጂ መጺኦም ኣለዉ። ደስ ዝብሉ ብዙሕ ነገራት ማለት እዩ። ብፍላይ ኣርቲስት ኣብ ተዋሳእቲ ይኹኑ ገለ ገለ። እቲ ሕማቕ ነገሩ ግን ከም ተመዝመዝቲ ናይ ሓይሊ ገንዘብ ፋይናንሻሊ ስትሮንግ ናይ ዝኾኑ ትካላት፣ ኣካላት፣ ሰባት ተመዝመዝቲ ከኣ ገይርና ማለት እዩ። ሰብ ንኽነብር ዘድልዮ ነገራት ንዓኹም ጠፍኦኩም ኣይኮነን። ሕጂ ነተን ንመንብሮ ዝሕግዛኻ ነገራት ንዐን ንኽትረክብ ኢልካ፣ ስራሓትካ ተቃጥን፣ በቲ ስኻ ተደልዮ ሕልሚ ደይኮነ ከኣሲ በቲ ናቶም ሓሳብ። ሕጂ እቲ ገንዘብ ስራ ንገብሮ ንኣርት ማለት እዩ። ክንዲ እቲ ኣርት ንገንዘብ ራን ዝገብሮስ እቲ ገንዘብ ኣርት። ናይዚኢታት ፕሮብለም ከኣ ፈጢሩ። ናይዚ በየናይ ፕሩፍ፣ በየናይ ጭብጢ እንተ ኢልካኒ ከኣ፣ ኣብዚ ዝብለካ ዘለኹ ግዜያት ዝነበሩ፣ እቶም ቅድም ዝነበሩ ስራሓት ክትሪኦም ትኽእል ኢኻ። ኣብ ፊልም ሜኪንግ ይኹን፣ ዋላ ኣብ ደርፊ ይኹን፣ ኣብ ዳይሬክቲንግ ይኹን፣ ገለ ዳይሬክቲንግ እኳ ብዙሕ ኣይነበረን። ሕጂ ዝስራሕ ዘሎ ኸኣ ረኣዮ። ሕማቕ ስራሕ ማለት ኣይኮነን። ግን ከምቲ ክኾኖ ዝግባእሲ ኣይኮነን። ዋይ ተልካኒ፣ ምዝመዛ ናይ ሓደ ክልተ ናይ ቻናላት ክስታይ ማለት እዩ። እዚ እቲ ዊኬድ ሳይድ ናቱ ማለት እዩ። ኦኬ፣ ከምዚ ፉርተይ ሞር ሲሪየስ ገለ ትገብረላ እሞ ኣነ ዳፍኮስኩ ክኸይድ፣ ኣነ እንዴ እታ ፎኩሰት ዕላለይ ሕቶይ ከምኡ እንዳገበርካ ኸኣ፣ እዋ፣ እዋ። ከምዚ ዳን ኣብ ምሽ ጽልዋኻ፣ ከምዚ ኣነ ከብላ ንፉርተይ ከምዚ፣ እንታይ እዩ እቲ ጽልዋ ኣብቲ ንዓኻ ሃፋ ክገብረካ ዝኸኣለ፣ ናብዚ ዓይነት ህይወት ከእትወካ ዝኸኣለ? ናይ መን ጽልዋ እዩ? ኦፍ ኮርስ፣ ናይ ታንታን ኣሎ፣ ላሜክ ኣሎ፣ ንስኻ ኣለኻ ኣብቲ ገዛ። ናይ ሰለስቲኦም ጽልዋ ኸ ብዓብዩ ናይ መን እዩ? ስፔሻል ኸኣ ናትካ ጽልዋ ኣብ ከምዚ ዓይነት ህይወት ክትነጥፍ ናይ መን እዩ? ኣንቶይ ቅድም ኣቢለ ጀሚረያ ነይረ። ኮይኑ ተሪፉ እዚ ናይ ታንታን ጽልዋ እዩ። ሕጂ ናብቶም ዲቴይል ክንከይድ ፍቓድካ ተኾይኑ ጀ? ኦፍ ኮርስ። ያ። ከይትኾልፈኒ እኮ እየ ተሰኪፈ። ኣብዚ ዝብለካ ግዜ እዚ 94 ገለ፣ ኣውቶግራፍ ዝበሃል ኣጀንዳ ነይሩ። ሽዑ ምስቶም ናትካ ፍሬንድስ፣ ከባቢኻ ዘለዉ ሰባት ገለመለ፣ መዘከርታ ንክኾነካ፣ እታ መጽሓፍ ንዓኺ ይህበኪ፣ ስእሊ ጌርኪ ትመልስለይ፣ እታ ስእሊ ከኣ ንስኺ ኣብ ልዕለይ ዘለኪ ጽቡቕ ነገራት ትምነዮ፣ እንደገና ከኣ ደርፊ ከኣ ኣብ ሓደ ፔጅ ይጽሓፍ ነይሩ። ናይ ዩቲዩብ ሽዑ ዝነበሩ ደረፍቲ ማለት እዩ፣ ይጽሓፍ እቲ ደርፊ ሙሉእ። ሕጂ ናይ ታንታን ዝተፈለየት እንታይ እያ ነይራ? ስእልን እቲ ንዓይ ትምነየለይ ጽቡቕ ነገራትን ጥራይ ኢኻ ድደሊ እምበር፣ ኣይትጽሓፈለይ ደርፊ እዩ ድብል ነይሩ። ሕጂ እስኻ ኸኣ እታ ስእልን እታ ትምነየሉ ምስ ሃብካዮ፣ ኣብኣ ኸኣ ሽዑ ንዓኻ ትውክለካ፣ ምስ ካራክተር ናትካ ትኸይድ ግጥሚ ይጽሕፍ። ኣታ ጆን ሓወይ ሕያዋይ፣ ከምዚ ዶ ኔርካ፣ ከምዚ ገለ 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 ኢሉሲ፣ ሕጂ ኣብ ውሽጠይ ሽዑ መዓስ እየ ከምዚ ድጽሕፍ ገለ መለ ኢለሲ፣ ክስታይ ይኸውን ነይረ። ግን ኣይጸሓፍኩን። እዚኣ ግን ኣብ ውሽጠይ ነይራ። ደሓር ኣብዚ 2003 ወርሒ 4 ከባቢ ማለት እዩ፣ ገጀረት ኣብ ዝነበርኩሉ፣ ከምዛ ኣንተወይ ዝበልኩኻ ተስፋ ኣለም ቆርጫጭ ማለት እዩ፣ ኣብኡ ኣብቲ ከባቢ ምሳይ ነይሩ። ጸጋይ ገብረሂወት ዝበሃል ሓውና እውን ነይሩ ምሳና። ገለ ቆርጫጭ ኣብ ዋርሳይ ይደርፍ ነይሩ። ከምዚ እታ ገዛ ነጻ ስለ ዝኾነት ምሳይ ንኽውዕሉ ደኣ እምበር ብዛዕባ ኣርት ዲስካስ ክንገብር ከኣ ኣይኮኑን ናባይ ድመጹ ነይሮም። እዚ ዝፈጠሮ ናይ ሕውነት መንገዲ ከኣ ናይ ቆርጫጭ ዲቴይልስ ንኣሽቱ ነገራት ከለ ክፈልጥ ጀሚረ። እሱ ከኣ እንታይ እዩ? እሱ ዘፍቅራ ጓል ነይራ፣ ኣዲኣ ኣላ፣ ኣዲኣ ምስኡ ክትህሉ ኣይትደልዮን እያ። ዘይትደልየሉ ምኽንያት ከኣ ብደረጃ ኣብ ጅብኡ ዘሎ ነገራት ማለት እዩ። ማሲ ድኻ እዩ። ስለዚ ምስ ጓለይ ክኾን የብሉን ኢላ እዚ ክስታይ። እዚ ስቶሪ ገለ ምስ ሰማዕኩዎ ኣብ ናይ ጆን ወዲ ማሪቆስ መኪና ኢና ነይርና። ጆን እውን ከማና ሽዑ ምሳና ብሓደ ዝነበረ ሓውና እዩ። ኣብኣ ሽዑ እታ ቀዳመይቲ ግጥሚ ጽሒፈያ ማለት እዩ። እዛ ዓለም ማዕረ እንድያ፣ ማዕረ እንድያ ንኹሉ ግዜ ዶ ከፊኡ ገለ ትብል እሳ ጽሒፈያ። ቆርጫጭ ሽዑ ቧእ ኣታ እዚኣ ገለ ኢሉ ዜማ ገይርላ። ቧእ ከምዚ ክግበር ከኣል ማለት እዩ ገለ ኢልካ ሽዑ ጽብቕተይ ገለ ገለ እዚ እቲ መበገሲ። ቀዳማይ ጸላዊ ናብዚ ደብጽሓኒ ነገር ግን ዮናታን ተወልደ ታንታን ንዕባይ ሓወይ ማለት እዩ። ንላሜክ ሓውካ ብዙሕ ግዜ ሰባት የጨንቑዋ እዮም፣ ሃፋ ዶ ንፍዕ ታንታን እንዳበሉ። ሕጂ ከምዚ ጽልዋ፣ እስኻ ሕጂ ጽልዋ ናይ ታንታን ከም ደለካ ኢኻ ከኣ ተዕልል ዘለኻ። ኣብ ግጥምታትኩም ከመሳስለኩም ዝኽእል ነገራት ኣሎ ድዩ? ወይ እንታይ እዩ ድፈላለየኩም ከ? ደመሳስል ተዘይብልኩም፣ ኦፍ ኮርስ ድፈላለ ኣለኩም። እንታይ እዩ? ሕጂ እንታይ እዩ? ዝያዳ እቲ ተዓዛቢ ነዚ ነገር ክምልሶ ባህ ድብለካ ማለት እዩ። እሱ ከመይ ይርእየካ እዩ ድሓሸ። ግን ሓቂ ንምግላጽ ተኾይኑ ግን ዒላን ባሕርን ኣይተወዳድሮምን ኢኻ። ማሲ እሱ ባሕሪ እዩ፣ ኣነ ዒላ እየ። ሕጂ ወላ ሓንቲ ዋላ ምስኡ ሲ ክስታይ ክገብር ኣይክእልን እየ ኣነ ኮምፔር ገለ። ናይ ሕውነት ገለ ሕቶ ኣይኮነን እዚ። ዋላ ስርሓቱ ክትርእዮም ትኽእል ኢኻ፣ ኣብቲ ናይ፣ ያ፣ ዋላ ግጥምታቱ ክትርእዮ ትኽእል ኢኻ። ብፍላይ እቲ ኣበሃህላ ገለ፣ እቲ ዝፈጥሮ ነገራት፣ ኣብ ናይ ቆርጫጭ ኣለካ፣ ኣብ ናይ በዓል ሮቤል ገለ፣ ምስ ናተይ ኣዝዩ ዓቢ ጋግ ዘለዎ እዩ። ነናቱ ኩርናዕ፣ ነናቱ ብልጫ ስለ ዘለዎ፣ እሱ መዓት ሜክኣፕ ገለ ዘለዎ ሰሓቢ ጉዳያት ኣለዎ። ናተይ ከኣ ሜክኣፕ ዘይብሉ ጽቡቕ ሰብ ገለ ከምኡ ጌርካ ክትሪኦ። ጆኒ፣ ጆኒ፣ ካብ ናይ ታንታን ከይወጻና ማለት እዩ። ታንታን ባሕሪ ኣነ ቀላይ ክትብል ጸኒሕካ እሞ፣ እንታይ ዝብል ወረ ከኣ ሰሚዐ መሲልካ? ታንታንሲ ካብ ሃፋይ ግጥሚ ዝወስድ ነይሩ። ገለ ሕጅስ ከመይ እዩ እዚ ሓሳባት ትገማጠል ዶ? እንታይ ድዩ፣ ትመስል ኣይትመስልን ካብ ናቱ ግጥሚ ክነግረካ ሓንቲ ናይ ሮቤል ሚካኤል ዝገበረሉ ነይራ፣ ከሸግረኪ ትብል። ከምዚ ከማይ ህዉኽ ድኽመቱ እንተፈሊጡ፣ ሓቀኛ ክመስልስ ዓውዓው ምባል እዩ ዝፈቱ። ኣየ፣ ክኸውን ከኣ ኣይክእልን እዩ። ከምዚ ዝብለኪ እዩ እቲ ፍልልይ ዒላን ባሕርን እዩ። ሕራይ ሃፋ፣ ሕጂ እውን ግዝያዊ ዕረፍቲ ናብ ድምጻዊ ሃኒባል ኣለም፣ ረብሪበ ትብል ደርፊ ከስግረኩም እየ። ሃኒባል ናብ መድረኽ፣ ብሩኽ ምክትታል። ዓይኒ ዓይና ዳርያኹ ክንደይ ድየ ተኸንዚ ምስታይ ክሪ ብዙሕ ተዋዚ ወላ እውን ኣይቃል ዓዊለ ክዛረብ ሰቤ ሰቤ ብጾር ዝርብርብ። ረብሪበ፣ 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 ቃንዛይ ክኢለስ ዝገብሮ የለ ኢለ። ረብሪበ፣ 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 ኦሆሆይ፣ ህዎ። ብፍቕራ ክሳቐይ ኣየኽለበትን፣ ልበይ እናወደቐ ኣይረኣየትን። ዓቕምኻ ኣይነበረን ኣይ ልበይ ከዕልላ፣ ኣይ ስለዚ ኻይ ዘይቅየመላ። ሓንቲያ ዓቕመይ ጽቡቕ ጥራይ ዝምነየላ። ሰብ ኣይረኸበትን ዝኸውን ንዓ፣ ፍቕራሪኡ ዝመልእ ጎይታኣ። ኡምያ ዓለም ኣይትህበካንያ ናትካ እንከኣ፣ ስቕ ኢልና ኢና ንቕበላ። ረብሪበ፣ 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 ኦሆሆይ፣ ኦይ። ብፍቕራ ክሳቐይ ኣየቕለበትን፣ ልበይ እናወደቐ ኣይረኣየትን። ዓቕምኻ ኣይነበረንን ኣይ ልበይ ከዕልላ፣ ኣይ ስለዚ ኸኣይ ዘይቅየመላ። ኣንትያ ዓቕመይ ጽቡቕ ጥራይ ዝምነየላ። ረብሪበየ፣ ረብሪበ፣ ረብሪበየ፣ ረብሪበየ፣ ረብሪበ፣ ናይ ካልእ ሰብ እያ ኢለ። ረብሪበየ፣ ረብሪበ፣ ረብሪበየ፣ ሆይ፣ ረብሪበየ፣ ረብሪበ፣ ናይ ካልእ ሰብ እያ ኢለ። እዎይ፣ እዎይ። ሓራይ ክቡራት ተዓዘብትና፣ መደብና ጌና ቀጻሊ እዩ ዘሎ። ሕጂ እውን ከምዚ ክትዕዘብዎ ጽናሕኩም ምስ ውልዶ ድምጻዊና ሃኒባል ኣለም ሃኒ ኢና ክንዕዘብ ጸኒሕና። እዛ ከቕርባ ጸንሐት፣ ዘቕረባ ደርፊ ኣብ ፊልም ዊዳ ዘቕረባ ስራሕ እዩ ሒዝልና ቀሪቡ ጸኒሑ። ሃኒ ሓወይ፣ እንቋዕ ብደሓን መጻኻ መጀመርያ። እንቋዕ ብደሓን ጸናሕኪ። እዚ መደብ ከምዚ ኣቐድም ኣቢለ ዝሓበርክዎ ንሓገዝ ኢና ንገብር ዘለና። ሃኒ ብዕድመ ንእሽተይ ኢኻ ሰሚዐ ኣለኹ። ሓውና ኣቤል እውን ብዕድመ መሰተኻ እዩ። ከም ንእሽተይ መጠን ናብዚ ሓገዝ እዚ ምስ ተጸዋዕካ ከመይ ተሰሚዕካ? እወ፣ ብዓቕምኻ ሓገዝ ክትገብር ኢሎም ጸዊዖምኒ፣ ማራ ሕማቕ ከኣ ተሰሚዕኒ። ማለት፣ ኣብ መሰታይ ደሎ ከምዚ ሕማም ኣጋጢምዎ ገለ። ብዓቢኡ ናይ ፈጣሪ እንድዩ ሕማም፣ ባዕሉ የሕምመካ፣ ባዕሉ ከኣ ምሕረካ። ግን ማራ ተሰሚዕኒ፣ ንእሽተይ እታ ዓቕመይ ድብላ ከኣ ከበርክት ኢለ ናብዚኣ መጺአ። እሺ፣ እቶም ዘተባብዑና፣ እቶም ዝድግፉና ኣሕዋትና ኤርትራውያን ከላይ፣ ቀቅርሺ ገለ መለ ኣዋጺኦም እንድሕር ደኣ ነዚ ሓውና ደጊፎሞስ፣ ዓቢ ነገር እዩ። ብጣዕሚ ጽቡቕ ሃኒ ሓወይ። እስከ እሞ፣ ንኣቤል እንታይ ምበልካዮ በዚ ኣጋጣሚ እዚ? ኣጆኻ እየ ክብሎ ዝኽእል፣ ምሻሎ፣ እንታይ እሞ ዓቕሚ ኣለኒ እየ ኣነ። ማለተይሲ፣ ኣጆኻ ተስፋ ግበር፣ ኣምላኽ ኣሎ ብዓቢኡ ፈጣሪ ክብል እየ ዝደሊ፣ ፍርታት። የቐንየልና ሃኒ ሓወይ፣ ብጣዕሚ ኢና ነመስግነካ። ቴንክ ዩ፣ የቐንየልና። በል እሞ ዕድል ሂብናካ ከለና ንዮናታን ሓውኻ ከመይ ትገልጾ? እስከ ጽቡቅ ጌርካ ግለጸልና። ከምኡ እውን ንፉዕ ኮሜድያን ሓውኹም ላሜክ ተወልደ እውን ኣሎ። እስከ ነዞም ክልቲኦም ኣሕዋትካ ከመይ እዮም? ብቐረባ ከኣ ንስኻ ስለ ምስኦም ኣብ ሓደ ገዛ ትቕመጡ ከመይ ምገለጽካዮም ከም ሓውኻ መጠን? ኖ፣ ኖ፣ ኖ። ሃፋ ሕጂ ንታንታን ባሕሪ ተይልዎ ንዕኡ ዒላ ወሲዱ ኣሎ፣ ንላሜክ ኩባያ ገለ ክብሎ ክእል እዩ። ፈልጡ ኢኹም፣ እሺ፣ ግን ጀሪካን ሕሸዋ። ላሜክ ኣይተእትውሉ ማለት እዩ። ሶሪ፣ ንኽልቲኦም ድሌካ። ሕጂ ናይ ብሓቂ እየ ድብል ዘለኹ ኣነ እንታይ እዩ፣ ናይ ሕውነት ጉዳይ ገለ ኣይኮነን፣ ናይ ታንታን ማለት እዩ። ልዕሊ ዝኾነ ይኹን ሰብ ኣብ ትሕቲ እግዚኣብሔር ኣምላኽ ኣነ ከምዚ ዓይነት ዋጋ ንኽህልወኒ ምስ ኩሉ ናተይ ኣበራት፣ ከምዚ ዓይነት ዋጋ፣ ከምዚ ዓይነት ክብሪ፣ ምስ ኩሎም ኣብዚ ዘለዉ ሰባት ከምዚ ዓይነት ኣጣምታ ንኽህልወኒ እቲ ቀዳማይ ኣብ ህይወተይ ዝዓየየን ዝሰርሐን ሰብ እሱ እዩ። ሓንቲ ደስ ትብለኒ ነገር ነይራ ገለ ሓደ እዋን ኣሕሪቐዮ። እዚ ኩሉ ከምዚ እንዳገበርኩስ ንምንታይ ኢኻ፣ በቃ እቲ 10 ግዜ ደዊልካ ኖ ከምዚ እኮ እዩ፣ ከምዚ ኢልካ ጋይድ ክትገብረን ትፍትኖ ዘለኻስ ንዓይ ስክፍታ ኣትወኒ ስለ ዘሎስ ተዘይደወልካሊ ይሕሸኒ ኢለዮ። ሃብቶም ኢለኒ፣ ሓወይ ክትኮን እኮ ዕጫይ እምበር ምርጫይ ኣይኮነን። ሕጂ ፈትየ ጸሊኤሲ ክገብሮ ዘለኒ ነገር እዩ። ሕጂ ታንታን ንዓይ ማሲ ከውሕደሉ ጥራይ እየ ድኽእል፣ ወይ ከምዚ ንዑ ኤግዛጀሬት ገይረ ካልእ ክገብሮ ዝደለኹ ክመስል ይኽእል እዩ። ሓደ እዋን ኣብ ሓደ ኣጋጣሚ እግዚኣብሔር ኣምላኽ ኣብ ዝፈቐዶ ምስ ክልቴኹም ጥራይ ምስ ኩሉ ዝብ ዘሎ ሰብ ብኣካል ክራኸብ እዩ። ኣሃ፣ ተሃፋ ድበላስ ሓቁ እባ እያ ክትከውን እያ። ምኽንያቱ ኣባይ ጥራይ ዘይኮነስ ኣብ መዓት ሰባት ዝገብሮ ነገራት ይርእዮን ይፈልጦን እየ። ሕጂ ታንታን ወላ ሓንቲ ነገር ክብጻሕ ኣይክእልን እዩ ኣብ ህይወተይ ማለት እዩ። ወላ ሓንቲ ነገር ዝዳረግ ንዕኡ ኣብ ቦታ ልበይሲ ካልኣይ ክእትወሉ ዘይክእል ሰብ ተሎ እሱ ጥራይ እዩ ማለት እዩ። ኮርስ ታንታን ከምቲ ንስኻ ናይ ኣሕዋት ጥራይ ኣይኮነን ክትብሎ ዝጸናሕካ፣ ንሕና እውን ኣብ ልዕሊኡ ዓቢ ኣድናቖት ክብሪ ዘለና። ኣደ ምሽ ዓንዲ ማእከል ግጥምታቱ ገይሩ ክንደይ ግጥሚ ሰርሐ። ኣደ ምሽ ሓንቲ ኣደስ ንመዓት ደርፍታት ኣደ ሲምቦል እንዳገበረ ኤን ተፈላለየ ወላ ሓንቲ ከምዚ ደመሳሰል ዘይብለን ዓይነት ደርፊ ዝሰርሕ፣ ከምዚ ንፉዕ ሃዳሚ ምሽ ንፉዕ ተዋሳኣይ። ፉርተይ፣ ናባኻ። ጆን፣ እንታይ ጌርካ እዩ? ንላሜክሲ? ከይሸኮረ፣ እዋ፣ ከምኣ ላሜክ ክብል እያ። እኮ ንዓ። እዋ። ወዲኣትኒ እንድያ፣ እዋ፣ ተኸቢራ ኣባ፣ ገለ። ላሜክ ከ? ኣሎ፣ ወረ እዋ፣ በዚ ደሪምሱ። ኮይኑ ዓይኒ ይፋጥጥ ኣሎ ገለ። ራይ፣ ራይ። ኦ፣ ኦኬ። ሃፋ ዶ በልጽ ታንታን ተልካኒ፣ ማለትሲ፣ ክልቲኦም ንዓይ ኣሕዋተይ እንድዮም፣ ክልቲኦም ብሉጻት እንድዮም። ማለትስ፣ ከም ተዓዛባይን ከም ኣርቲስትን ኮይነ እንድሕር ክሪኦ ኮይነ፣ ኣብቲ ግጥምታት ነናቶም ብልጫ ኣለዎም። ኤግዛምፕል ማለትሲ፣ ሕጂ ታንታን ሓወይ ኣደ ትበሃል ካራክተር ልዕሊ ማንም ኣጉሊሑ ዘርኣያ እዩ ኣብ ስራሓቱ፣ ኣብ ነፍሲ ወከፍ ግጥምታቱ፣ ዳርጋ መብዛሕትኡ ማለት እዩ ኣሎ። ክትርእይዎ ክትሰምዕዎ ትኽእሉ ኢኹም። ኣብ ናይ በዓል ሮቤል፣ ጆማን ሮሞዳን ገለ መለ ኣለዉ። ካብኡ ወጻኢ ናይ ሃፋ እንድሕር መጺና ኸኣ ብዛዕባ ማሕበራዊ ህይወት፣ ብዛዕባ እምነት፣ ብዛዕባ ቅንዕና፣ ብዛዕባ ፍቕሪ ሕልና ምስኡ ዝተኣሳሰር ነገራት እዩ። ኣብ ባህርያቶም ከኣ ነናቶም ነገራት ኣለዉ ማለት እዩ። እዛ መን ትበልጽ ማራ ኣሸጋሪት ሕቶ እንድያ፣ ግን ልዕሊ ኩሉ ግን ማለትሲ መሰረት ኩሉ ናይ ስነ ጥበብ ታንታን ሓወይ እዩ። ማለትሲ ልዕሊ ኩሉ ንሃፋ ዝሰርሖ ታንታን እዩ፣ ንላሜክ ዝሰርሖ ታንታን እዩ። ብኹሉ ነገራት ማለትሲ ካብ መጀመርታ ክሳብ እቲ ዝዓበየሲ፣ ናይ ስነ ጥበብ ኣቦና ወይ ሃፋ ኣብቲ ኢንተርቪው ባሕሪ ተይለዎሲ ንዓይ ኩባያ እንድዮም ኢሎምኒ። እንታይ እሞ ክንብሎ ኢና፣ ከይነውሕደሉ ታንታን ሓወይ፣ መሰረት ኩሉ ምዕባለ ናይ ጥበብ እንዳተወልደ ግን እሱ እዩ በቃ ታንታን ሓወይ። ላሜክ ከኣ ነቲ ሰንሰለት ኣርቲስት ፋሚሊ ዝጸንሐ ገለ ከይብተኽ ገለ ከምዚ ገይሩ ሒዙ ድብገስ ዘሎ ንእሽተይ ሓወይ እዩ። ሓያል ኮሜድያን እዩ፣ በሊሕ እዩ። እቲ ዝያዳ ናቱ ዝፈትዎ ከኣ ነገር ከኣ እንታይ እዩ? እቲ ናይ ምጽሓፍ ባህጊ ድሌት፣ ጽቡቕ ይኹን ኣይኹን ኣብ ህዝቢ ምስ በጽሐ ኢኻ ክስታይ ትገብሮ፣ ግን እቲ ለይቲ መዓልትን ሓርኮትኮት ምባል። ካልእ ከኣ ጌጋታተይ ማእሪሩ መጺኡ ከኣ፣ እዚኣ ሳይድ እዚኣ ጽብቕቲ ኣይኮነትን ምሳኻ፣ እዚኣ ከምዚኣ ገለ ኢሉ ከኣ፣ ምንኣሰይ ከሎስ ምዕባየይ ኮይኑ ዝመርሓኒ ዘሎ ንእሽተይ ሓወይ ማለት እዩ። ኦኬ፣ ናብ ስራሓትካ ክንምለስ ኢና። ከምዚ ኣቐድም ኣቢለ ናይ ታንታን እኮ ምሽ ኣደ ሲምቦል ገይሩ ዝሰርሕ ገለ ኢለ ነይረ። ግጥምታትካ መለለይ ዝኸውን ነገራት ወይ ሓሳባት ኣለዎም ዶ? ፍሉይ መለለይ ናተይ ትብሎ ማለት እዩ። ግጥመይ ሰሚዑ ሰብስ ግጥምኻ ሰሚዑስ ናይ ሃፋ እዩ ክብላ ዝኽእል መለለይ ሓሳብ ወይ ነገራት ኣለዎ ዶ? እወ፣ እንታይ ድዩ? ናተይ ሕብሪ ክህልወኒ ግድን እዩ። ማስ ክህሉስ ግዴታ እዩ። ሕብርታትና ኢና ከዓ እቶም ገጣሞ ዝበሃል ንፈላለ። ማሲ ገጣማይ እንድሕር ኢልካ ሰብ እኮ ጆን ገጣማይ፣ ሃፋ ገጣማይ፣ ገሬ ገጣማይ፣ ሳሙኤል ኣኽሊሉ ገጣማይ፣ ገጣማይ ገለ እንተ ኢልካ ኣብቲ ናይ ግጥሚ መድረኽ እንድሕር ስቕ ኢልካ ኣሎ፣ ንዓና ዝፈላለየና እንታይ ሕብርታትና ማለት እዩ። ሕጂ ናተይ ሕብሪ ክህልወኒ ግድን እዩ ኣሎ ከዓ መስለኒ። ሕጂ ሞር ከዓ እንታይ እዮም ኣብዞም ናይ ሕልናዊ ጉዳያት ገለ እዩ ድጸቅጥ መስለኒ። እሱ እዩ ከዓ እቲ ንዓይ ክስታይ ዝገብረኒ። ኣነ ግን ሓንቲ ናይ ምፍልላይ ገለ ሓንቲ ተዋ ሃፋ ምስ ምፍልላይ ኣይፈላለይን እዩ። ምፍልላይ ኣብ በይነይ ተዝኸውን ሃሰዩ ዝወረደ ይውረድ ኢለ። ማለተይስ እዚኣ መለለይተይ ገለ ተትብለኒ ጽቡቕ ነይሩ። ምስኣ ኣልግብ ኣቢለ ከዓ ምፍልላይ እንታይ ምትእስሳር ዘለካ? መዓት ዓይነት ናትካ ሕደማታት ቶኖም ፍሉጥ እዩ። ከም ምሽ ኣላ በቃ ከይዳ ከይዳ ገለስ እታ ምፍላይ ገለ ትመጽእ። እንታይ እዩ ምስ ምፍልላይ ዘለካ ምትእስሳር? እንታይ ድዩ? ክልተ ነገር እዩ። ሓደ ቃንዛታተይ ክኾኑ ይኽእሉ እዮም። ብኻልእ መልክዕ ወይ በቲ ዘለዎም ዝገለጽኩሎም ግጥምታት ክህልዉ እውን ይኽእሉ ይኾኑ። ካልኣይ ከዓ፣ ንስኻ ትቕንዘዎ ዘይክፈልጦ ክእል እየ፣ ግን ይርድኦ እየ፣ ይርድኦ እየ። ሕጂ ኣብ ከምኡ ምስትብሃል ከዓ ደስ እዩ ዝብለኒ። ማሲ ፔን ናይ ሰባት፣ ቃንዛ ናይ ሰባት እንድሕር ሃሊካ ከዓ ትሕግዞም፣ ዋላ ሞራል ማለት እዩ። ኣጆኻ ትብል ቃል ኣላትካ ኣብ ኣፍካ። ሕጂ ናይ ከምኡ ቅርበት፣ ሕጂ ዝበዝሑ ኣሕዋት ኣዕሩኽተይ ገለ ኣብ ከባቢየይ ዘለዉ ከዓ ምናልባት ባዕሎም ክስታይ ይገብርዎ ይኾኑ። ደዕልሉ ነገራት ሲ እሱ እዩ፣ እቲ ናይ ፔን ነገራት። እቲ ዝዓበየ ነገር ናብ ከምኡ ዘእቱ ግን እንታይ ውሽጠይ ሲ ይጸልኦ ማለት ኣይኮነን። ብዙሕ ናይ ቃንዛታት ጉዳያት ከዓ ኣለኒ ንዓይ። ከም ማለት ከም ኩሉ ሰብ ክኾን ይኽእል እዩ። እቲ ሓደ ይዛረበሉ ንኸውን፣ እቲ ሓደ ዝዛረበሉ ክኸውን፣ ግን ኣብ ውሽጠይ ብምህላዎም ከዓ እሱ እውን ሳዕቤን ናቱ ጽልዋ ናቱ እውን ክኾን ይኽእል እዩ። ምክንያቱ ካብ ወላ ሓንቲ ዘይብልካ ሲ ስቕ ኢልካ ከምኡ ክትገብር ኣይትኽእልን ኢኻ። ንባዕለይ እውን ይሓስብ እየ። እዚ ግጥሚ እዚ ምፍልላይ፣ ዋ፣ ከመይ ኢለ እየ ጽሒፈዮ? ኣብ ገለ እዋን፣ ኣብ ገለ ኣጋጣሚ ገለ ንዕኡ ዝመስል ቃንዛ ኣሕሊፈ ጸንሕ። ወይ ኣብ ገለ እዋን፣ ኣብ ገለ ኣጋጣሚ ከምኡ ዓይነት ቃንዛ ዘሕለፈ ሰብ ከዓ ምሳይ ጥዑይ ኮኔክሽን ዘለዎ ሰብ ጸንሕ ማለት እዩ። ሕጂ ሞር እቲ ናተይ ኮንሰንትሬሽን፣ እቲ ናተይ ኣድህቦ ኣብ ከምኦም ነገራት እዩ ክኸውን ዝኽእል፣ ነቲ ናይ ምፍልላይ በጽሕፈኒ። እሞ እዚ ኣተሓሳስባ እዚ ንግጥምታትካ ሓደ ዓይነት ቶን ወይ ከዓ ሓደ ዓይነት ፕሎት ኣላ ሓንቲ ናይ ኣበሃህላ ሓደ ዓይነት እዩ ፕሎቱ። ፕሎት ዝበዝሕስ ሓንቲ እያ ወይ ዝበዝሕ እየ ዝብል ዘለኹ፣ ኩላ ሓንቲ ኣይኮነን። ሓደ ዓይነት ቶን ዘለዎ ኣየምስሎን ዶ ንብዙሓት ግጥምታትካ? ናትካ ቃንዛ፣ ናይ ሰብ ቃንዛ፣ ናይ መዓት ሰባት ቃንዛ ከም ፌል ምሽ በቲ ስኻ ትመልኮ ዓይነት ሞያ ግጥሚ ትብሎ ተኾይንካ፣ እቲ ቶን ናይቲ ኩሉ ግጥምታትካ እክብ ኢሉ ክረአ ከሎ ሓደ ዓይነት ቶን ኣይመስልን ዶ? ዋ፣ ሕጂ እንታይ ድዩ፣ ኣእምሮና ምስ ከባቢና ተዛሚዱ ክሳብ ዝሰርሐ ዝተፈላለየ ነገር ክህልወና እውን ኣይክእልን እዩ። ዋላ ካባይን ናይ ገሬን ካባይን ናይ ኣኽሊሉን ገለ ዝተፈለየ ነገር ክህሉ ኣይክእልን እዩ። ካብኡ ናብኡ ግን እንታይ እዩ፣ እቲ ናይ ኣበሃህላኻ ጉዳይ ክትፈልዮ እንድሕር ክኢልካስ ክፍለ ይኽእል መስል። ጽቡቕ ነገሩ ከዓ እንታይ ጆኒ፣ እንድሕር ዝቐረብካዮ ኣሎ ኮይኑ ወይ ኤግዛምፕል ዝቐረብካዮ እንተለዋ ከዓ፣ እዚኣን እዚኣን መሲለን እንተኢልካንሲ ኣብአን ብገለ ንእሽተይ ገለ መዕለልና። ብኣብነት እንተነሰንዮ ዝያዳ ንዓይ ኣብርህ ኣቢለ ክዛረበሉ ደስ ምበለኒ። ብሓፈሻታት ናይ ግጥምታት ተዛሪበ ግን ድመሳሰል ክህሉ ይኽእል እዩ፣ ደይመሳሰል እውን ክህሉ ይኽእል እዩ። እስከ ኣብኡ ከልዶ ከልግበሉ ጆኒ፣ ምዛ ናትካ ሓሳባት ማለት እዩ። ሃፋ፣ ጽባቐ ግጥምኻ ኣብ ምንታይ ትብል? ኣብ ሓሳባት ድዩ ወላ ኣብ ኣበሃህላ? ጽባቐ ናይ ግጥሚስ ኣበይ ትብል? ሞር ኣብ ሓሳባት እዩ መስለኒ። እቲ ኣመራርጻ ናይቲ ኩርናዕ ናይቲ ኣንግል መስለኒ ንዓይ። ሰብ ዝብሎ ከዓ፣ I don't know፣ ጌጋ ርድኢት እውን ክኾን ይኽእል እዩ። ከምኡ ዓይነት ርድኢት ሒዘ ከሎ ክኾን እዩ። ኣበሃህላ ከዓ ደሓን እዩ መስለኒ። እሞ ኣብ ምንታይ ኢኻ ትዛዙ? ብሓደ ባ ትሕዘና? ኣብ ሓሳባት እዩ። ኣብ ሓሳባት ማለት። ብጣዕሚ ጽቡቕ። እሞ ከልግበሉ ዶ ምስኣ? ኣብ ስራሓትካ ኸኣ ዝበዝሐ ናይ ግጥሚ ስራሓትካ ንደቂ ተባዕትዮ ጥራይ ኢኻ ትሰርሕ። ዳርጋ 80 ፐርሰንት ክብል እኽእል እየ። ከመይ እዩ ዝሃፋ? እወ፣ ሓንቲ እንታይ እያ፣ ንደራፋይ ከይደ ኣነ ብሓቂ ማለት እዩ፣ እዚኣ ደርፊ ኣላትኒ፣ እዛ ግጥሚ ኣላትኒ እሞ ስርሓያ ገለ ድበልክኦም ኣሕዋተይ፣ ኣዕሩኽተይ ገለ ምሳይ ማራ ዝተቐረቡ ተዘይኮይኖም ከ፣ ምስ ናይ ኤርትራ፣ ምሳና ዘለዉ ኣሕዋትና ደረፍቲ ከኣ ክሎዝ ኣይኮንኩን ኣይኮነን። እቲ ሕውነት፣ እቲ ፍቕሪ ኣሎ። I don't know፣ ግን መጺኣ ግጥሚ ድበለትኒ የላን። ክልተ እየን ከምኡ ኢለናኒ፣ ኤደን ከማን ብሄርሞን በራኺ መንገዲ መጺኣ ኣይተግድዓኒ ትብል። ካልኣይቲ ከኣ ብስራት ኣረጋይ እያ፣ ነዘን ክልተ ጥራይ እየ ሰሪሐለን። ናይ ኣዋልድ ግጥሚ የብለይን ማለት ግን ኣይኮነን። ስለ ደይወጸ ጥራይ እዩ። ወይ ስለ ሩፍታሌም እያ። መሓራይ ማለትሲ ባዕልኻ ኸ ነዚኣ ደራፊት እዚኣ ክህባስ ይደሊ እዛ ግጥሚ እዚኣ ገለ ኢልካ ዝሓሰብካያ ከላትካ ዶ? ክህልወኒ ይኽእል እዩ። ክሳብ ዘይመጸት ግን ኣይብላን እየ። እዋ። ንሃፋ ድመስል ግጥሚ ኣለካ ዶ? ምሽ? ንሃፋ ድመስል። እዚስ ሃፋ እዩ ትብሎ በቃ። ንኣብነት ቤትካ ባፍቶ ገለ ትብል ደርፊ ምሽ ክፈትዋ መዓት እየ ናይ ታሽ። ሃፋ ምሽ ክኸውን ይኽእል ዶ? ማለት ወይ ኣለካ ድዩ? ሃፋ ከምዚ፣ ሃፋ ድመስል ግጥሚ። ጆና ብሕቶኻ እኮ እዩ ኣገዳዲ ሕቶ ስለ ዝኾነ፣ ሕጂ እንታይ ኣሎ መሲልካ? ኣሎ እንተ ኢለካ፣ ኣየነይቲ እያ? ከመይ እያ? እንታይ እያ? It's okay. የለ እንተ ኢለካ ኸዓ ክሕሱ እየ። ሕጂ ተቐርቅረኒ ኣለኻ። ደስ ዝበለካ። ኣሎ፣ ደስ ዝበለካ ኣሎ፣ ዝኣክል ማለት እዩ። ኣሎ፣ ብርግጽ ኣሎ። ሓቂ ተፈለጠ ፈሊጢ ኣየነይቲ ማለት ሃፋ ክንሪኦ ንደሊ ኢና ንሕና። ኪኖቲ ሽምካ ኣብቲ ክሬዲት ገለስ፣ ምሽ ከምዚ ኪኖቲ ሻሂ ንሰትዮ ሰብ፣ ኣነ እስኻ ኣይኮንካን ኩሉ ግዜ ሻሂ ትሰቲ። እስኻ ካሊእ ኢኻ፣ ውሽጥኻ መዓት ቃንዛ፣ መዓት ሓጎስ፣ መዓት ፍቕሪ፣ መዓት ጓሂ ገለ ደለካ፣ ኩሉ ሰብ እየ ድዕልል ዘለኹ። ሕጂ እቲ ኮፍ ንብሎ ንሕና ሻሂ ክንሰቲ ከለና ሃፋ ዓርከይስ ፊዚካሊ ኢና ዘለና፣ ምሽ ኣካላዊ እዩ እምበር እቲ ውሽጥና ገለ ካሊእ እዩ። ሕጂ ሃፋ ልክዕ ኣነ ክፈልጦ ደልየ። ንሃፋ ድመስል ግጥሚ ከኣ ኣለካ መስለኒ። ብትኽክል እዩ። ምኽንያቱ ኣነ እውን ከማኣ ሕቶ ነይራትኒ እያ። ሃፋስ ግጥምታቱ ምስ ህይወቱ ይተኣሳሰሩ እዮም ገለ ዝብል ካብ ፈለጥትኻ ረኺበ እየ። ስለዚስ ጆኒ እውን ሓቅኻ ኣለኻ ማለት እዩ። እዚ ኣብርሃልና ሃፋ ሓወይ። ሕጂ ጆን ሓንቲ ዋላ ሩፍቲ ከኣ ሓቲትኩም እታ ተሓተትኩዋ ከይመለስኩ ናብ ካልእ ትሰግሩ ከኣ ኣይትመስልን እያ። እዚ ስለ ዘገድድ ዘሎ እየ ዝዛረበሉ ዘለኹ። ግን ከምዚ ኣንተወይ ዝበልኩኻ እንታይ ድዩ፣ ሓደ ሓደ ግዜ ሓቂ ሲ ጽቡቕ እንድዩ፣ ሓቂ ጽቡቕ እዩ። ግን እቲ ሓቂ ከኣ ንኻልኦት ሰባት ከኣ ክስታይ ዝፈጥር ክኸውን ይኽእል እዩ። ወይ ንዓይ እውን ዝፈጥረለይ ቃንዛ ክህሉ ይኽእል ይኾን። ሸለል ክንብላ ባርኪ። ይሓይሽ። ኣራይ፣ ከምዚ ሕጂ ሸለል ዘይበሃላ፣ እዚኣ ሸለል ስለ ዝበልኳ፣ ሰለስተ ሸለል ዘይበሃላ ሕቶ ኣለዋኒ። ማስት ትምልሰን። ኣራይ፣ ኣራይ። ጽቡቕ። ግጥሚ ኣርኢኻዮ፣ ንዓይ ኣይትበቅዕን እያ ወይ ፈኺሳትኒ ዝበለካ ደራፊ ወይ ደራፊት? የለን። ያ፣ የለን። ክንጽበየካ ንኽእል ኢና፣ ደሓን ግዜ ኣሎ፣ ኣይትሸገር። ኣይ፣ I don't know፣ ኣይመስለንን። እንተሎ ኸኣ መዕለሊ ኮነና ዘክሩና እምበር፣ ኣይ፣ ማለትሲ ኖ፣ እዚ ፐርሰናል እዩ፣ ንስኻ ጥራይ ኢኻ እዋ፣ እዚኣ ንዓይ ኣይትበቅዕን እያ ዝበለኒ ደራፋይ የለን ክሳብ ሕጂ ማለት እዩ። ካብ ድጅምር ክሳብ እዛ ሰዓት እዚኣ። ናተይ ግጥሚ ግድን ክሰርሕ ኣለዎ ትብሎ ደራፊ ወይ ኣነ ክሰርሐሉ ኣለዎ ትብሎ ደራፊ? እዚኣ ከማን የለን። ከምኡ ዋላ ሓሲበ ኣይፈልጥን እየ። እዚ ሽም ስለ ዘለዎ፣ እዚ ኣብ ሜድያ ፓወር ሽም ስለ ዘለዎ ኣይኮነን። ያ። ወላ ኣዝየን ንእሽተይ ምሽ ተስፍኡ ርኢኻስ ኣነ ግድን ክሰርሐሉ ኣለዎ። ኦፍ ኮርስ፣ ዋ። ንዕኡ ዘጠቓለለ እዩ፣ ኖት ሽም ሰብ ክሰርሕ ገለ ኣይኮነን። እዋ፣ ሕጂ በቲ ጥራይ ተረዲኣ ጸኒሐ። ኣብ ንኣሽቱ ከምኡ ዓይነት ነገር ኣለኒ። ሕጂ ሓጋዚ እየ ንምባል ገለ ኣይኮነን። እሶም እውን እቲ ናተይ ስራሕ ክሰርሑ ከለዉ ይሕግዙኒ እዮም ዘለዉ። ኣብ ንኣሽቱ ግን፣ እወ፣ ብሓቂ ናይ ዕድመ ንእስነት ምንኣስ ማለት ኣይኮንኩን። ኣብቲ ደይወጹ ሰባት ግን ዓቕሚ ዘለዎም፣ ሓይሊ ዘለዎም ገለ፣ ባ፣ እዝስ ክሰርሕ ኣለዎ፣ እዝስ ክህሉ ኣለዎ ኢለ ይገብሮ እየ። ንመን መን ማለት? ኣስማት? ዮሃንስ ተስፋይ ቃንዛ ትብል ሰራሓትሉ ነይራ። ንበዓል ተስፋኣለም ኣረፋይነ ቆርጫጭ ጽብቕተይ ክሰርሓ ከለኹ፣ ዋላ እታ ሰብሰብ ገለ ማለት፣ ሰብሰብ እኳ ደሓን ብኻልእ ሳይን፣ ጽብቕተይ ግን ንሱ ክሰርሖ ኣለዎ እያ። ሳልሰይቲ ሕቶ፣ እዛ ሕቶ ገለ ሰባት ትፈልጥዋ እዮም ኣቐዲሞም፣ ሓቲተያ ስለ ደይወፀት ክደግማ እየ። ኣብ ህይወትካ በዲልዮ ትብሎ ሰብ በዚ ኣጋጣሚ ይቕረ ክትብለሉ፣ ካልኣይ እሱ ዝበደለካ በዚ ኣጋጣሚ ይቕረ የለልካ ኣለኹ ትብሎ ሰብ። ሕጂ ዝበደልክዎም ብዙሓት እዮም። ኣሴ፣ ዝበደሉኒ ከዓ ብዙሓት እዮም። ሰብ ኣብ ህይወት መዓት ሰባት እያ ኣብ መንገዲ ግድን ክትጠቅስ ኣለካ። ይከኣል እዩ። ኣብ መንገዲ ትረኽቦም ሰባት ብዙሓት እንድዮም። በዲልየ ድብሎ ተሎ ሰብ ዮናታን ተወልደ ታንታኒ ይቕሬታ ክሓቶ የደለ። በዲልኒ ዝብሎ ሰብ ግን የለን። ምኽንያቱ ኣነ ብባህሪ ተቐያማይ ኣይኮንኩን። ሰላምታ ተረጋጊጽካ ስለ ዝኸድካ ገለ ብኸምኡ ዝልካዕ እንተኾይኑ ኣነ ነው። ግን ኣነ ውሽጠይሲ ዝስ ከምዚ ገይርኒ እሞ ከምዚ ክገብሮ ገለ ኢለ ክስታይ ዝገብሮ ሰብ የለን። ፍርተይ ናባኺ። ተዛኒኹም ጸኒሕኩም፣ እሺ? ያ። ሃፋ፣ እዚኣ ሕቶ ክሓተካ እየ። ሓቂ ምዃና ኣይኮነትን ከዓ ትነግረኒ ማለት እዩ። ሃፋ፣ ኣብ ስራሕ ግዜ ኣይትኽብርን ኢኻ ወይ እውን ኣብ ግቡእ ሰዓቱ ስራሕ ኣይጽፍፍን እዩ ዝብል ሰሚዐ ኣለኹ ካብ ፈለጥትኻ ገለ እሞ ሓቂ ድዩ ሕቶ ሕጂ መጺኣ ኣላ። ብፍቕራ ክሳቐይ ኣየኽለበትን፣ ልበይ እናወደቐ ኣይረኣየትን። ዓቕምኻ ኣይነበረን ኣይ ልበይ ከዕልላ ኣይ ስለዚ ኻይ ዘይቅየመላ ሓንቲያ ዓቕመይ ጽቡቕ ጥራይ ዝምነየላ። ሰብ ኣይረኸበትን ዝኸውን ንዓ ፍቕራሪኡ ዝመልእ ይተኣ ኡምያ ዓለም ኣይትህበካንያ ኣታ እንከኣ ስቕ ኢልና ኢና።